ሰላም ተኸታተልቲ ቀንዴል ኣብዚ ግዜ እዚ ጸወታ ኩዕሶ እግሪ ፊፋ ኮንፌደሬሽን ካፕ ይካየድ ምህላው ዝፍለጥ ኮይኑ እቲ ጸወታ ከከብ አህጉረን ግሎባል ዝኾና ተኣኪበን ዘካየዶ ግጥማት እዩ። ኣብ ነፍሲ ወከፍ 4 ዓመት እናተጋበአ ዝካየድ ፊፋ ኮንፌደሬሽን ካፕ 8 ሃገራት ዘጋበአ ኮይኑ እተን 6 ከከብ አህጉረን ዝተዓወታ ክኾና ከለዋ ዝተረፋ ድማ ኣሳታፊትን ናይ ትግዝት ዝተዓዋቲት ዋንጫ ዓለምን ይርከበአን። በዚህ መሰረት ናይሎም ዓመት ተሳተፍቲ ኮንፌደሬሽን ካፕ ፖርቱጋል ካብ ኤሮጳ ከም ተዓዋቲት ዋንጫ ኤሮጳ 2016 ቺሌ ካብ ደቡብ አሜሪካ ሜክሲኮ ካብ ሰሜንን ማእከላይን አሜሪካ ካሜሩን ካብ አፍሪካ አውስትራሊያ ካብ ኤስያ ኒውዚላንድ ካብ ኦሻንያ ሩሲያ ከም አሳታፊት ከምኡን ጀርመን ከም ተዓዋቲት ዋንጫ ዓለም 2014 ዘሳተፈዩ ቅድሚ ናብ ናይሎም ዓመት ፊፋ ኮንፌደሬሽን ካፕ ምስጋና እምበኣር ኣጀማምራን ኣማዕባብላን እቲ ግጥማት ክንርኢ እዚ ጸወታታት እዚ መጀመርያ ቢኪንግ ፋይት ካፕ ተሰይሙ ብ1992 ኣብ ሱዑድ ዓረብያ ዝጀመረ ኮይኑ ንኻልኣይ ግዜ እውን ብ1995 ብተመሳሳሊ ሽምን ዕላማን ኣብ ሱዑድ ዓረብያ ደጊሙ ቀጸለ። ቀንዲ ዕላማ መጀመሪኡ ንኽብሪ ንጉስ ፋይት ናይ ሱዑድ ዓረብያ ኮይኑ ተሳተፍቲ ውድድራት ከዓ ሃገራዊት ጋንታ ሱዑድ ዓረብያን ገለ ዝተወሰነ ከከብ አህጉረን ዝተዓወታ ሃገራውያን ጋንታታትን የሳትፍ ነበረ። ኣብ 1997 ግና ፊፋ ነቲ ግጥማት ከም ዘለዎ ብምርዓም ፊፋ ኮንፌደሬሽን ካፕ ኢሉ ብምስማይ ኣብ ትሕቲኡ ሓቆፎ። ኣብ ነፍሲ ወከፍ 2 ዓመት ክካየድ ብምውሳን ድማ ክሳብ 2003 ኣብ ሱዑድ ዓረብያ ቀጸለ። ካብ 2005 ግና ፊፋ እቲ ግጥማት ኣብ 4 ዓመት ዝካየድ ኮይኑ ሓደ ዓመት ቅድምታት መጽእ ዋንጫ ዓለም ኣብ እታነት ዋንጫ ዓለም እተካይድ ተሓርያ ዘላ ሃገር ክካየድ ወሰነ። እዚ ግጥማት እዚ ነታ በቀጥታ ናብ ዋንጫ ዓለም ምስታፋ ዝረጋገጸላ ኣሳታፊት ሃገር ብዙሕ ጥቕምታት ሒዙ ዝመጽእ ኮይኑ ካብ መጻረይ ግጥማት ክትረኽቦ ንዘይትኽእል ናይ ብሓቂ ተወዳዳሪነት ዘለዎ ግጥማት ወይ ከዓ ኮምፒቲቲቭ ጌምስ ኣብዚ ኮንፌደሬሽን ካፕ ብምስታፋ ትረኽቦ። ምክንያቱ ንሕዝነታ ውድድራት ጥራይ ብምክያድ ቁመናኣ ብግቡእ ክትግምግም ስለዘጸግማ ከምኡውን ድልውነት ሃገር ነቲ ዝቕጽል ዋንጫ ዓለም ንምግምጋም እቲ ግጥማት ኣብ ኣስታት ፍርቂ ነቲ ዋንጫ ዓለም ክጽወተሉ ተሓሪ ዘሎ ስታዲማት ይካየድ። ሕርያ ተሳተፍቲ ሃገራት ከም ኣብ ላዕሊ ዝተገልጸ ኮይኑ ሓንቲ ሃገር ተዓዋቲት ኣህጉር ዋንጫ ዓለምን እንተኾይና እቲ ዕድል ንኻልኣይቲ ኮይና ኣብ ዋንጫ ዓለም ዝወደት ወይ እውን ሳልሰይቲ ይወሃብ። ኣብ ርእሲኡ እውን ሃገራት ክሳተፋ ድሌት እንተዘይብለን ምርጫን ዝተኸበረለን ኮይኑ ቦትአን ብኻልኣይቲ ተተኪኡ ይቕጽል። ክሳብ ሎሚ 4 ግዜ ዝኸውን ሃገራት ንኽሳተፋ ክመርጻ ከለዋ ጀርመን 2 ግዜ ማለት ኣብ 1997 2003 ንቦታኣ ስለዝተሓሰበቶ ብቼክ ሪፐብሊክን ቱርክን ተተኪኡ ቀጺሉ። ፈረንሳውን ኣብ ናይ 1999 ፊፋ ኮንፌደሬሽን ካፕ ንኸይትሳተፍ ስለዝመረጸት ቦታኣ ብብራዚል ክትካእ ከሎ ጣልያን እውን ብተመሳሳሊ ናይ 2003 ዝተሓሰበቶ ቦታኣ ብቱርኪ ተተኪኡ። ኣገባብ ኣመዳድባ እተን ጋንታታት ድማ ኣብ 2-4 ዝሕዝ ግሩባት ኮይኑ ክልተ ሃገራት ካብ ሓደ አህጉር ኣብ ሓደ ምድብ ክምደባ ኣይፍቅድን። እዚ መምዘን እዚ ግና 3 ሃገራት ካብ ሓደ አህጉር እንተሃልየን ፍሽል ይኸውን። ንኣብነት ኣብዚ ናይሎም ዓመት ኣብ ሩስያ ዝካየድ ዘሎ ፊፋ ኮንፌደሬሽን ካፕ 3 ሃገራት ኤሮጳ ይሳተፉ ኣለዋ። ንሳተን ድማ ጀርመን ከም ተዓዋቲት ዋንጫ ዓለም፣ ፖርቱጋል ከም ተዓዋቲት ዋንጫ ኤሮጳ ከምኡውን ሩስያ ከም ኣካያዲት። ካብ ነፍሲ ወከፍ ግሩፕ ማለት ግሩፕ ኤን ቢን ቀዳመይትን ካልኣይትን ኮይነን ዝወፃ ናብ ፍርቂ ፍጻመ ክሓልፋ ከለዋ ኣብ ፍርቂ ፍጻመ ድማ ቀዳመይቲ ናይ ግሩፕ ኤ ምስ ካልኣይቲ ናይ ግሩፕ ቢ ከምኡ ድማ ቀዳመይቲ ናይ ግሩፕ ቢ ምስ ካልኣይቲ ናይ ግሩፕ ኤ ተጋጢመን ዝሓለፋ ኣብ ዋንጫ ይራኸባ። ዝተረፋ ድማ ንደረጃ ይጋጠማ።
ነቲ ውድድር እዚ ብብራዚል 4 ግዜ ብምዕዋት ማለት ኣብ 1997 2005 2009 2013 ክብረ ወሰን ክትሕዝ ከላ በኻልኣይ ደረጃ ተሰሪዓ ዘላ ድማ እቲ ኣብ 2001 2003 ዝተዓወተትሉ ፈረንሳያ ኣርጀንቲና ኣብ 1992 ሜክሲኮ ኣብ 1999 ከምኡውን ዴንማርክ ኣብ 1995 ሓደ ግዜ ብምዕዋት ይስዕበአን ድሕረ ባይታ ፊፋ ኮንፌደሬሽን ካፕ ነዚ ኣብ ላዕሊ ዝተገልጸ ዝመስል ኮይኑ ናይ ሎም ዓመት ውድድራት ድማ ከም ኩሉ ኣብ ክልተ ግሩባት ተመዲቡ ዝካየድ ዘሎ ግሩፕ ኤ ሃገራውያን ጋንታታት ፖርቱጋል፣ ሜክሲኮ፣ ሩስያ፣ ኒውዚላንድ ዝሓቆፈ ክኸውን ከሎ ግሩፕ ቢ ድማ ሃገራውያን ጋንታታት ጀርመን፣ ቺሊ፣ ኣውስትራልያን ካሜሩን ጠርኒፉ ይበጊሱ ካብ ግሩፕ ኤ ፖርቱጋል ንኒውዚላንድ 4-0 ንሩስያ 1-0 ረቲዓ ምስ ሜክሲኮ ድማ ብናይ ሓባር ውጤት 2-2 ተፈላለያ ቀዳመይቲ ኮይና ካብ ግሩባ ናብ ፍርቂ ፍጻመ ክትሓልፍ ከላ ንኒውዚላንድን ሩስያን ብተመሳሳሊ 2-1 ብምርታዕ ምስ ፖርቱጋል ድማ 2-0 ዝተፈላለየት ሜክሲኮ ድማ ካልኣይቲ ኮይና ናብ ፍርቂ ፍጻመ ስዒባታ ካብ ግሩፕ ድማ ጀርመን ንካሜሩን 3-1 ንኣውስትራልያ 3-2 ረቲዓ ምስ ቺሊ ድማ 1-1 ተፈላለያ ቀዳመይቲ ኮይና ክትሓልፍ ከላ ቺሊ ድማ ብወገና ምስ ኣውስትራልያን ጀርመንን 1-1 ተፈላለያ ንካሜሩን ድማ 2-0 ብምርታዕ ካልኣይቲ ኮይና ሰዓበታ በዚ መሰረት ሎሚ ሐሙስ ምሸት ሰዓት 7 ብኣቆጻጽራ GMT ጀርመን ምስ ሜክሲኮ ንዋንጫ ሓለፈ ጋጠማ ዝተመደበ ኮይኑ ትማል ረቡዕ ድማ ቺሊ ንፖርቱጋል 3-0 ብቕላዕ መውጻዕቲ ብምርታዕ ንዋንጫ ሓሊፋ ትርከብ سعيبو ጸብጻብ ግጥም ፖርቱጋል ምስ ቺሊ ይቀርብ ግጥም ፖርቱጋል ቺሊን ብዘይካደ ኣብ መንጎ ክልተ ቱርናዓት ጋንታታት ዝካየድ ግጥም ምዃኑ ዝያዳ ክጎልሕ ዝገበሮ ግና ኣብ መንጎ ክልተ ቁጥሪ 7 ክልተ ፍርያት ከዋክብቲ ክልተ ናይ ቅድም መቐናቕንቲ ክልተ ዝለዓሉ ናይ ክለባቶም ጎል ኣመዝገምቲ ዝኾኑ ክርስቲያኖ ሮናልዶን ኣሌክስ ሳንቼዝን ዝካየድ ብምንባር እዩ ኣብ መጀመርያ ናይቲ ጸወታ ሳንቼዝ ንምክልኻል ፖርቱጋል ኣብ ክልተ ብዝጨድ ኣገባብ ዘሕለፋ ክትምዝገብ እትኽእል ዕድል ብምፍጣሩ ኣብ ልዕሊ መቐናቕንቱ ክርስቲያኖ ሮናልዶ ላዕለዋይ ኢድ ክሕዝ ጀሚሩ እኳ እንተነበረ ቀፂሉ ግና ጽልዋ ሳንቼዝ እናሃሰሰ ጽልዋ ሮናልዶ ካ እናተኸለዐ ክመጽእ ጀመረ ናይ መጀመርያ ትጥቀስ ኣበርክቶ ሮናልዶ ጎል ክትምዝገብ ዝግባእ እሞ ኣንድሬ ሲልቫ ዘባኸና ውድእቲ ፓስ ኮይና ምድብ 9 ቅድሚ ፍጻሙ ድማ ንጋንትኡ ከተዓውት ትኽእል ዝነበረት እሞ ንስክላ ብርእሱ ተጨሊፋ ዘውጠት ፈተና ነይራ ኣብ መወዳእታ ግና ሳንቼዝ ኣብ ቅላዕ መውጣዕቲ ተሳተይቲ መዓወት ቅላዕ መውጣዕቲ ስለ ዘመዝገበ ካብ ክልቲኦም ከዋክብቲ እቲ ዝደመቐ ነይሩ ከብሎ ይኽእል ብሓፈሽኡ ክርአ ከሎ ግና ኣበርክቶ ናይዞም ክልተ ከዋክብቲ እዚኦም ካብ ትጽቢት ዝተገብረሉ ታሕቲ ኮይኑ ኣብ ክንዶኦም ግና ጅግና ናይቲ ግጥም ተባሂሉ ዝተሰምየ ነይሩ ሓላው ውልዳት ቺሊን ማንቸስተር ሲቲን ዝኾነ ክላውዲዮ ብራቮ እቲ ኣብ ክለቡ ማንቸስተር ሲቲ ናይ ምድሓን ክእለቱ ትሑት ተባሂሉ ኣብ ዓመት 2016-2017 ጸወታታት ፕሪምየር ሊግ ብተሪር ዝተነቕፈ ሓላው ውልዳት ኣብዛ ግጥም እዚኣ ሰለስቲአን ናይ ፖርቱጋል ቅላዕ መውጻዕቲ ብምድሓን ዓቢ ኣድናቆት ክረክብ ኣኽኢልዎ እዩ ተወሳኺ ከም ዝፍለጥ ኣብዚ ናይ ሎም ዓመት ፊፋ ኮንፌደሬሽን ካፕ ንፈረማ ግዜ VAR ወይ ከዓ ቪዲዮ ኣሲስታንት ሪፈሪ ወይ እውን ናይ ቪዲዮ ተሓጋጋዝ ዳኛ ክትኣታቶ ከሎ ክሳብ ሕጂ ግና እዚ ቴክኖሎጂ እዚ
ካብ ሓጋዚ ኣካታዒ ኮይኑ ዘሎ ንኣብነት ኣብዛ ጸወታ እዚኣ ኣብ ከባቢ መወዳእታ ናይ 120 ደቂቃ ጸወታ ጆሴፍ ፎንቴ ናይ ፖርቱጋል ፍራንሲስኮ ሲልቫ ናይ ቺለ ኣብ ክልል ቅላዕ መቕጣዕቲ እኳ እንተሓንኮሎ ዳኛ ነተሓጋጋዚ ቪድዮ ክውከሶ ዝግብኦ ሸለል ኢሉ ጸወታ ክቕጽል ብምፍቃዱ ኣዛረብ ከይኮነ ኣይተረፈን ዝኾነ በትግን ቺለ ወጽዓ ኣርኢላ ብሪጎለ 3-0 ብምዕዋት ንፍጻሜ ሓሊፋ ትርከብ እምበር ናይ ሎሚ መደብ ስፖርት ነዚ ዝመስል ኮይኑ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ